ሻሎም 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 ቤተሰብ እግዚአብሔር አምላኽ ከመይ ሓዲርኩም ኢየሱስ ጎይታዬ ሎሚ ድማ እንካፈሎ ቃል ኣብቲ ዘርኢ ኮነን ኣብቲ ምድሪ ይትሽግር ዝብል እዩ ሃሌሉያ ኣብቲ ዘርኢ ኮነን ኣብቲ ምድሪ ይትሽግር ኢየሱስ ንዘለዓለም ጎይታ እዩ ዘርኢ ባህሪኡ ሽግር የብሉን ዘርኢ ናይ ምፍራይ ዓቕሚ ኣለዎ ዘርኢ ናይ ምግላጽ ዓቕሚ ኣለዎ ዘርኢ ናይ ምብዛሕ ዓቕሚ ኣለዎ ዘርኢ ብዕጽፊ ናይ ምውሳኽ ዓቕሚ ኣለዎ ነገር ግን እቲ ሽግር ኣብቲ ዘርኢ ዘይኮነስ እቲ ዘርኢ ኣብዚ ዝረአሉ ምድሪ እዩ ስለዚ ብብዙሕ መንገዲ ነዘቓሎሚ ክንርአይና መጽሓፍ ቅዱስ ወንጌል ማርቆስ ምዕራፍ 14 ክንከይድና ወንጌል ማርቆስ ምዕራፍ 4 ክብል የቕሬታ ካብ ተቕሲ 14 እቲ ዘራኢ ነቲ ቃል ዘርኦ እቶም ቃል ኣብ እተዘርኦ ጥቓ መንገዲ ዘለዉ እዚኣቶም እዮም ምስ ሰምዑ ብኡ ንብኡ ሰይጣን መጺኡ ነቲ ኣብ ልቦም እተዘርአ ቃል ይወስዶ ከምኡ ኸኣ እቶም ኣብ ከውሒ እተዘርኡ እዚኣቶም እዮም እቲ ቃል ምስ ሰምዕዎ ብኡ ንብኡ ብሓጎስ ይቕበልዎ ንሽዑ እዮም እምበር ሱር የብሎምን ድሓር ስለቲ ቃል መከራ ወይ ስደት ምስ ኮነ ቀልጢፎም ይዕንቀፉ እቶም ኣብ እሾኽ እተዘርኡ ድማ እዚኣቶም እዮም እቲ ቃል ዝሰምዕዎ ሓልዮት ዝዓለም እዚኣን ምዕሻው ሃብትን ካልእ ትምኒትን ኣትዩ ኸኣ ነቲ ቃል ይሓንቆ ፍረ ዘይብሉ ድማ ይኸውን እቶም ኣብ ጽቡቕ ምድሪ እተዘርኡ ኸኣ እዚኣቶም እዮም ነቲ ቃል ዝሰምዕዎ ዝቕበልዎን ፍረ ኸኣ ዝፈርዩ ገሊኡ 30 ገሊኡ 60 ገሊኡ እውን 100 ኢየሱስ ጎይታ እዩ ኣሕዋት ኣስተውዒልኩም ሓዙ ብዙሕ ግዜ ብዙሕ ምልክት ሕቶታት ንገብረሎም ነገራት ኣለዉ ንምንታይ ቃል ኣምላኽ እንዳተምሃሩ ከም ዘይኮኑ ንምንታይ ከምዚ ድልውጥ ተድኸውን ተቓሊልና ብዙሕ ንዛረቦ ነገር ኣሎ ሓደ ነገር ኣርጊጸ ክነግረኩም ቃል እግዚአብሔር ካብቲ ሓደ ናቱ ባህሪ ለዋጢ ምዃኑ እዩ እቲ ቃል ብትኽክል እንተደኣ ኣብ ትኽክል ስፍራ ተረኺቡ ኣብ ትኽክል ስፍራ እንድሕር ቦታ ተደኣ ሒዙ ናይ ምልዋጥ ዓቕሚ ኣለዎ ናይ ምስራሕ ዓቕሚ ኣለዎ ናይ እግዚአብሔር ቃል ሓቂ ኣብ ልቢ ክሳዕ ዝበጽሕ ዕድል እንተደኣ ረኺቡ ትራንስፎርም ናይ ምግባር ዓቕሚ ኣለዎ መጽሓፍ ቅዱስ ኢሳይያስ 54 ከምኡ ይዝብል ከምቲ ዝናምን ውርጭን ምስ ዘነበ ንምድሪ ከይተርከሰ ፍረ ከም እትህብ ከይገበረ ዘይምለስ እቲ ካባይ ዝወፅእ ቃል ድማ ከምኡ ኣብቲ ኣነ ዝደልዮ ከየስለጠ ናባይ ኣይክምለስን ኢሉ ቃሉ ብባህሪኡ ኣስላጥ እዩ ቃል ኣምላኽ ብባህሪኡ ለዋጢ እዩ ቃል ኣምላኽ ብባህሪኡ ካልእ መልክዕ ኣትሓዚ እዩ ነገር ግን ኣብዚ ጽሑፍ ዓበይቲ ምስጢራት ኣለዉ እቲ ዘራኢ ዘርኢ ክዘርእ ወፀይልዎ እቲ ዘርኢሉ ብዝቐሚጥዎ ዘሎ ንናይ እግዚአብሔር ቃል እዩ እቶም 4 ዘርኢ ዝተዘርአሎም ምድርታት ድማ ንሶም ከዓ ናይ ሰብ ልቢ እዮም ርአዩ እቲ ዘርኢ ኣብቶም 4 ምድሪ ዝዝራእ ዘርኢ ሓደ ዓይነት ዘርኢ እዩ እቲ ዘርኢ ሓደ ዓይነት ዘርኢ እዩ እቶም ምድሪ ግን በበይኖም እዮም እቶም ልቢ ግን በበይኖም እዮም ካብዞም 4 ልቢ ድማ ኣብቲ ሓደ ልቢ ጥራሕ እቲ ቃል ከድምዕ ከሎ ንሪኦ ኣብቶም 3 ግን ከድምዕ ከሎ ኣይንሪኦን እቲ ቃል ዘይኮነ ምድማዕ ዝሰኣነ እቶም ነቲ ቃል ዝተዘርአሎም ልቢ ነቲ ቃል ከድምዐሉ ብዝኽእል መንገዲ ዝጠዓሙ ስለ ዘይነበሩ እዮም ርአዩ እቲ ቀዳማይ እቲ ቃል ዝተዘርአሉ ኣብ ጥቓ መንገዲ ኢልዎ እዚ ጥቓ መንገዲ እቲ ቃል ዝተዘርአ ገለገለ ሰባት ንናይ እግዚአብሔር ቃል ይሰምዑ እሞ እቲ ዝሰምዕዎ ቃል ገና ኣብ ውሽጦም ስፍራ ክሕዝ ዕድል ከይሃብዎ ካልእ ነቲ ቃል ኣንጻሩ ዝኾነ ድምፂ ዕድል ክቡ ይጅምሩ እሞ እቲ ቃል ካብኦም ይስረቕ እቲ ቃል ናብ ውሽጦም ኣይከይድን እቲ ቃል ናብ ውሽጦም ኣይዘልቕን እቲ ቃል ኣብ ሓሳቦም ግዜ ይወስድን ንምንታይ ተተባሃለ ልክዕ ነቲ ቃል ካብኦም ክሰርቕ ዝፃናቶ መንፈስ ኣሎ ፀላእ ኩሉ ግዜ ኣብ ህይወትና ምንም ነገር ክወስደልና አይደልን እዩ ሓደ ነገር ጥራሕ ግን ክወስደልና ኣዝዩ ይደሊ ቃል ናይ ትልዑል ቃል ኣብ ልብና ስፍራ ክሕዝ አይደልን እዩ ናይ ትልዑል ቃል ኣብ ልብና ቦታ ክሕዝ አይደልን እዩ ንምንታይ ተደኣይልኩምኒ ይፈልጥ እዩ እንተዳ ኣተቃል ስፍራ ሒዙ ከም ዝልውጠና እንተዳ ኣተቃል ቦታ ሒዙ ከም ዝቕይረና ስለዚ እዩ እዞም ኣብ ጥቓ መንገዲ ዘሎ ልቦም ረእይዎ ንብዙሕ ድምፂ ቃልዕ ዝኾኑ ሰባት ማለት እዩ ማይጋነስ ንብዙሕ ድምፂ ቃልዕ ዝኾኑ ልቦም በዚ ቃል ክሰምዑ ጸንሑ በዚ ካልእ ነገር ክሰምዑ ይውዕሉ ስለዚ በቲ ካልእ ክሰምዑ ከለዉ ነቲ ቀዲሞም ዝሰምዕዎ ይምንጠሉ ይሕደጉ እንታይ ደኣ ዝንልወጥ ተበሉ ከመይ ኢሎም ክልወጡ እቲ ዝልውጥ ቃል እኮ ይሕደጉ እዮም ዘለዉ ኢየሱስ ንዘለዓለም ጎይታ እዩ እቶም ኣብ ካልኣይ ደረጃ ዘለዉ ሰባት ከዓ ረእይዎም
اتخال مدرخ أريو تقال زرو تقال من قد زوليلو اتخال دما خمزيلو كمو دمايلو اتم اب كوحي اتزورو ازياتهم ايوم اتقال مسمعو بؤون بؤو بحاغوس يقبلو ازيوم دما لبهم بكوحي زتمسل سباتهم كوحي بباهريو نتستزر قال نوشت سورو كسدد ايخولونيو رأيو ازوم اب كوحي استزورو سبات لبهم كم كوحي زخونه نتقال املاخ مسمعو ببزو حاغوس يوم زقبلو مخنياتو ناي እግዚአብሔር ቃል በባህሪው አحጓስ ስለዝኾነ بحاجوس يقبلوه نشعو إيو منبر سوريا بلومن دحار سلة قال مكرا ويسدت مسكونة قلتفهم يعنقفو ازوم سبات زيوم دما رأيهم قال እግዚአብሔር اب غيزي دحان اب غيزي سلام اب غيزي مكنوان هاليلويا يبلولو يسحقلو يحغوسلو ነገር ግን ስለተቃል ቻሌንጅ መስመጸ ስለተቃል ፈተና መስመጸ እተቃል ናይ በሐቂ አውሽጦም ሱርኬ ሰደደ ስለዝጸንሕ በሐቂ እትትማል ዝሰሐቁሉ ቃል አብ ህይወቶም ሱር ሰዲዱን ውሽጦም ከምዘይ ቀረጾም መራጋገጺ ስለተቃል ዝመጸ ቻሌንጅ ደውኩብሊ ይኩሉንም ስለተቃል ዝመጸ ፈተና ክጋፎጥ ይኩሉንም ስለተቃል ዝመጸ መከራ ክጋፎጥ ይኩሉንም እዞም ሰባት እዚኦም አለው ክትብሎም ትጸንሕሞ ገለ ነገር ከተናኸፎም ምጀመሩ زيلو يخونخا اتقال دي ديلووطم كوينو ايكونن نتزلووط قالمبر كساب سورو زسدن وشطم عدل يهابون يسوس نزل عالم غويتاي قصيلو دما اتوم ابطقا اشخ زتزرأخ ايلو نايزيوم كابطعم زغرمكم نغاريو اتوم اب اشخ اتزورو دما ازياتهم يوم نزق علي سمعو حاليت ز عالم زيان معشاو هابتن كالت منيتن اتيو اتقالي حنقو فرزي بلو دما يخون ريخوم نايزيوم دما خمي عينت سباتيوم تدعيلكم نتقالي እግዚአብሔር يسمعوهم اتناي እግዚአብሔር ቃል ዝሰምعو اب هيوتهم اتخغبرو زدلي نخغبر سرحو خجمر مسدلي نايز عالم زي فتوت نايز عالم زي باهقي ناي سغوم تمنيت ناي ገንዘብ ህርፋን ናይ ሃፍቲ ምናምን ዝብሉ ፍትወታት ነትቃል ዝሓንቁ ካልእ ፍትወታት አውሽጦም ዕድል ይህቦም እዞም አውሽጦም ዕድል ዝተዋሃቡ ፍትወት ዓለም አውሽጦም ዕድል ዝተዋሃበ ፍትወት ሃብቲ ነቲ ዝተቀበልዎ ቃል كسرحهم عدل كم زخلي يقبروه نتقال يحنقوم كم زي فري which means أبهيوتهم وصيتو خم زي قلت يقبروه اتقال دي وصيتاو زي كونه أيكونن اتقال وصيتاو نخي كون كالق نتقال زي متشؤو بهجتاتن تمنيتاتن أوشتهم سفراس لزحوزيو ريخهم أبزنابتن كولل دبلو مالتو كوايو نتقال كلووت أميداليهم اتقال نخي لووت أمجن حما أزخونو بهجتات أوشتهم يحيزو مصحف قدوس كفتوت عالم كنرحق يزنغرنا يسوس نزل عالم غويتايو كباغ عالم كنرحق يزنغرنا يسوس نزل عالم غويتايو منم عينت ነገር ስለ ቅድምና እግዚአብሔር ቃል ምንም አይነት ነገር ቅድም መንግስቱ ኸነ ቀድም አይግበናኒው ገለገለ ሰባት አምላክ እንዳቦሉ ሁሉ ቅድሚኡ መገንዘብ ቅድሚኡ ሀብቲ ቅድሚኡ ኻል ነገር እንዳሰሩዑ እግዚአብሔር ንምንታይ ዘይልውጠኒ ኖ እቲ ቅድሚኡ ተሰርዖ ዘለኻ ነገር እቲ ቃላው ውሽጥኻ ንኸይፈሪ ንኸይሰርሕ ያሐንቆሎ ስለዚህ ክንጥንቀቅ ይግበናዩ ምንም አይነት ባህግታት ምስትውሽጥና ዘአተው ቃል ዘይሰማምዑ ባህግታት አብልብና ዕድል ክንቦም አይግበናኒው ዕድል እንተሂብናዮም ግን አከቢድ ክሳራ ኸእቱናዮም ክልውጠና ዘአተው ቃል ከም ተኽልውጠና ዝግበኦን ኸይልውጠና ከሐንቆ ይኽእልዩ ስለዚህ መጀመርታ መንግስቱን ጽድቁ እንደ አብልብና ይቀድም እንበር ፍትወት ዛ ምድሪ ባህግዛ ምድሪ ናይ ዓለም ነገር አይቀድም ናይ መጨረሻ ግን እቶም አብ ጽቡቕ ምድሪ እተዘርኡ ኸአ እዚአቶም እዮም ነተቃል ዝሰምዑዎ ዝቅበልዎ ፍረኻ አዝፈሪው ገሊኡ 30 ገሊኡ 60 ገሊኡ 100 ሪኢኹም እቶም አብ ጽቡቕ ምድሪ ኢሎም ነቃል እግዚአብሔር ጽቡቕ ልብ ዘለዎም ሰባት አሉ እዞም ሰባት እዚኦም በቃል አምላኽ ልቦም ዘይዋዳደር በቃል አምላኽ ልቦም ምስ ምንም አይነት መንገዲ ዘይደራደር እዮም ልቦም ከም ቆልዓ ብግርህነት ነቲ ናይ እግዚአብሔር ትኹል ቃል በቃ ከም ህፃን ንጸባ ዝብህግ ብዙሕ ባህጊ ዝጽበይዎ ንኽልውጦም ድማ ልቦም ብዙሕ ኤክስፔክት ዝገብር እቲ ቃል ንኽልውጦም ልቦም ብዙሕ ዝኣምን ብዙሕ ሓረር ዝብል በቃል አምላኽ ጥራሕ ዝኾነ ሓጎሶም በቃል አምላኽ ጥራሕ ዝኾነ ባህጎም እዞም ሰባት እዚኦም ልቦም ነቲ ቃል ትኽክለኛ ስለ ዝኾነ ኣብ ህይወቶም 30 60 100 which means ዘደንቕ ለውጢ ዘደንቕ ፍረ ዘደንቕ ዕቤት ኣብ ህይወቶም ክረአ ይጅምር እቲ ዝገርመኩም ግን እቲ ቃል ኣብ ኣርባዕቲኦም ቶም ልቢ ዕላምኡ ከምኡ ነይሩ ከም ትፈራይ ነገር ግን
እቶም ልብን ኸይፈሪ ኣይመችእዎን ስለዚ ሎሚ ነቲ ቃል ብዝምችእ መንገዲ ነዳለወሉ ነቲ ቃል ክንምችአሉ ንዕኡ ነቐድሞ ኣምላኽ ሰማይ ብቓሉ ክልውጠና እዩ እቲ ሽግር ግን ኣብቲ ዘርኢ ይኮነን እቲ ሽግር ግን ኣብቲ ምድሪ እዩ ስለዚ ኣይትጋገዩ እቲ ቃል ዘይልውጥ ከይመስለኩም እቲ ቃል ከም ቀደሙ ለዋጢ እዩ ትማልን ሎምን ንዘለዓለም ንሱ ያው እዩ ንሕና ኢና ነለዋወጥ